ነበርቲ ምምሕዳር ከባቢ ድሉክ ንኡስ ዞባ መንሱራ ዝረኽብዎ ዘለዉ ማሕበራዊ ኣገልግሎት ርጉእ ህይወት ንኽመርሑ ኣኽኢልዎም ከም ዘሎ ሓቢሮም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ብሳላቶም ኣብ ማእከል ዓዶም ዝተዋደዱ ትካላት ትምህርቲ፣ ጥዕናን ቀረብ ጽሩይ ዝስተ ማይን ካብን ናብን እናሳጎሙ ዘሕልፍዎ ዝነበሩ ከቢድ መነባብሮ ኣኽቲሙ፣ ኣብ ውሑስ ቦታ ቀዋሚ መነባብሮ ብምምስራት ደቆም ከምህሩን ጥዕንኦም ክሕልዉን ከም ዝበቕዑ ገሊጾም። ወይዘሮ መርየም መሓመድ፣ ኣቶ እድሪስ ኣደምን ኣቶ ዓሊ ኣደምን ኣብ ዝሃብዎ ርእይቶ፣ ዝተዋደደሎም ትካላት ማሕበራዊ ኣገልግሎት ተጠርኒፎም ርጉእ መነባብሮ ክመርሑ ከም ዝሓገዞም ጠቒሶም፣ ብፍላይ ኣብ ደቂ ኣንስትዮ ዝነበረ ከቢድ ጾር መነባብሮ ከም ዘኽተመ ሓቢሩ። ኣመሓዳሪ ምምሕዳር ከባቢ ድሉክ ኣቶ ፋይድ ሳልሕ ብግድኡ፣ ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ንምዕባይ ነበርቲ ደቆም ናብ መኣዲ ትምህርቲ ክልእኹ፣ ከምኡ እውን ዝተዋደደሎም ትካላት ማሕበራዊ ኣገልግሎት ብግቡእ ክጥቀሙሉን ክከናኸንዎን ኣተሓሳሲቡ።